መልእክት ጳውሎስ ናብ ሰብ ኤፌሶን ምዕራፍ 1 ካብ ጳውሎስ ብፍቃድ አምላክ ናይ ክርስቶስ ኢየሱስ ሐዋርያ ዝኾነ ናብቶም ኣብ ኤፌሶን ዘለው አመንትን ብክርስቶስ ኢየሱስ ከዓ እሙናትን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን እቲ ብመንፈሳዊ በረከት ዘበለ ብክርስቶስ ገይሩ ኣብ ሰማያት ዝባረኸና አምላክ ኣቦ ጎይታና ኢየሱስ ክርስቶስ ይመስገን ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምፍጣር ዓለም ሓረየና ስለ ዘፍቀረናን ጽቡቕ ፍቓዱን መደቡን ስለ ዝነበረን ከዓ ንርእሱ ውሉድ ክንኮኖ ብኢየሱስ ክርስቶስ ቀደም መደበና እዚ ከዓ እቲ በቲ ዘፍቅሮ ወዱ ገይሩ ዝሃበና ኽቡር ጸጋ ምእንቲ ኺምስገን ኢሉ እዩ ብኡኡ ማለት ብደሙ ድሕነት ከምቲ ሃብቲ ጸጋኡ ኸዓ ሕድገት ሓጢኣት ኣሎና ንሱ ነዚ ጸጋዚ ብዅሉ ጥበብን ፍልጠትን ኣብ ልዕልየና ኣብሰሶ ጽቡቕ ፍቓዱ ኮይኑ ኸዓ ነቲ ብክርስቶስ ገይሩ ኣቐዲሙ ዝመደቦ ናይ ፍቓዱ ምስጢር ኣፍለጠና እዚ ኸዓ እቲ ግዜ ምስ ኣኸለ ኣብ ሰማይ ኮነ ኣብ ምድሪ ዘሎ ዅሉ ኣብ ትሕቲ ሥልጣን ክርስቶስ ምእንቲ ኺጥቕለል እዩ እቶም ኣቐዲምና ብክርስቶስ ተስፋ ዝገበርና ንውዳሴ ኽብሩ ምእንቲ ክንከውን እቲ ብፍቓዱ ንዅሉ ነገራት ከም መደቡ ዝገብር ኣምላኽ ወረስቲ ክንከውን ብወዱ ሓረየና ንስኻትኩም እውን ነቲ ናይ ምድሓንኩም ወንጌል ዝኾነ ቓል ሓቂ ምስ ሰማዕኩም ብኡኡ እውን ምስ ኣመንኩም በቲ ዘተስፈዎ መንፈስ ቅዱስ ሓቲሙ ናቱ ገበረኩም መንፈስ ቅዱስ እቶም ጥሪት ኣምላኽ ዝኾንና ኽሳዕ ንድሕን ንውዳሴ ኽብሩ ዕርቡን ርስትና እዩ ኣነ እውን እቲ ኣብ ኢየሱስ ክርስቶስ ዘለኩም እምነትን ንዅሎም ህዝቢ ኣምላኽ ዘለኩም ፍቕርን ካብ ዝሰምዕ ጀሚረ ኣብ ጸሎተይ እናዘከርኩኹም ምእንታኻትኩም ካብ ምምስጋን ኣብ ኵረ ኣይፈልጥን ነቲ ናይ ጐይታ ናይ ኢየሱስ ክርስቶስ ኣምላኽ ኣቦ መንፈስ ጥበብን መንፈስ ምግላጽን ምእንቲ ኺህበኩም ኣዒንቲ ልብኹም በሪሁ ናይቲ ዝጸውዓኩም ተስፋ እንታይ ከም ዝኾነ ምእንቲ ኽትፈልጡ እቲ ንኣመንቲ ዘተስፈዎም ናይቲ ኽቡር ርስቲ ሃብቲ እንታይ ከም ዝኾነ ምእንቲ ኽትግንዘቡ እጽል ኣለኹ ኣባና ኣብቶም እነኣምን ከዓ እቲ ኺግመት ዘይከኣል ዕብየት ኃይሉ እንታይ ከም ዝኾነ ምእንቲ ኽትፈልጡ እጽል ኣለኹ እዚ ኣባና ዝሰርሕ ዘሎ ኃይሉ ኸዓ እቲ ንክርስቶስ ካብ ምውታት ዘተንስኣሉን ኣብ ሰማያት ኣብ የማኑ ዘቐመጠሉን ኃይሉ እዩ ኣብዛ ዓለም እዚኣ ጥራይ ዘይኮነስ ኣብታ እትመጽእ እውን ኣብ ልዕሊ ግዝኣትን ስልጣንን ኃይልን ምልክን ሸይሙ ኣብ ልዕሊ ዅሉ ዝስመስም ሃቦ ንብዘሎ ኸዓ ኣብ ትሕቲ ኣእጋሩ ኣግዝኦ ርእሲ ቤተ ክርስቲያን ገይሩ ኸዓ ኣብ ልዕሊ ዅሉ ሸሞ ንሳ ኣካሉ እያ ናይቲ ንዅሉ ብዅሉ መገዲ ዝመልእ ምልኣት ከዓ እያ